መርከብን ማዕበልን ገጢሞም ባሕሪ። ሰላም ሰላም ክቡራት ተኸታተልቲ መርከብ ቲቪ፣ ከመይ ኣለኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ኣብ ዘለኹሞ ሰላምን ጥዕናን ይምነየልኩም። ሕራይ እምበኣር ንሎማዓንቲ ሒዘልኩም መፅእ ዘለኹ መደብ ብዛዕባ ኣብ ፍቕሪ መጻምድና ኣፍቃሪካ ወይ ኣፍቃሪኺ ብኸመይ ከም ዘፍቅረኪ ክትፈልጢ ትኽእሊ ወይ ክትፈልጢ ትኽእል ዝሕግዙኻ ሜላታት እዮም። ሕጂ ቅድሚ ናብቲ ምድላው ምስጋርና እዛ ቻናል ሓዳሽ እሞ ኩልኹም ተኸታተልቲ ሳብስክራይብ ብምግባር ክተበረታትዑኒ ክብለኩም ዝደሊ። ሕራይ እሞ ናብተን ነጥብታት ክንኣቱ ከለና ኣፍቃሪየ ብሓቂ የፍቅረኒ ድዩ ኣይፍቅረንን ኢልና ንምፍላጥ ካብ ዝሕግዙና ኢለ ዝሓሰብኩም ካብ ብዙሓት ቦታታት ኣሊሸ ዘምፀኹም ነገራት ኣለዉ። ናብኦም ከስግረኩም እዩ። ሰናይ ምክትታል። ሕራይ ቀዳማይ ከፋልጠኪ እዩ። እዚ ክንብል ከለና ወዲ ተባዕታይ እንተፈቲክን ናይ ብሓቂ እንተፍቂርክን ኣብ ዝኸደ ኩሉ ስለ ፍቕሪ ክውረ እንተሰሚዑ ብዛዕባኺ ገለ ነገር ይብል። ምስ ኣዕሩኽቱን ቤተሰቡን እውን ከፋልጠኪ እዩ። ሓደ ሓደ ግዜ እውን ብሓደ ክትዘናግዑ ይገብር። ምስ ፈተውቱን ምስ ኣዕሩኽቱን ወይ ከዓ ምስ ስድራ ቤቱን ማለት እዩ። ካልኣይ ነጥቢ ይንከባኸበኪ ወይ ከዓ ንሓጎስኪ ይጭነቕ። ከሕጉሰኪ ይኽእሉ እዮም ኢሉ ዝሓስቦም ነገራት ካብ ምግባር እንዳሓረ ይብል። ከምኡውን ኣብ ዝተፈላለዩ ነገራት ይንከባኸበኪ። ኣብ ስራሕ ብጣዕሚ ህርኩት ዋላ እውን እንተኾነ ቅድሚሑ ግን ኣይሰርዖን። ኣብ ሓጎስ ኮነ ኣብ ደስታ ቀዲሙ ይበጽሓልኪ። ሳልሳይ ኮኸቡ ምስ ኮኸብኪ ይቀጣጠሙ። እዚ ክንብል ከለና መሰረታዊ ኣብ ዝኾኑ ነገራት ማለት ከም ሓዳር፣ ውላድ፣ ኣብ ተሓስብሉ ነገራት ምሳኺ ወይ ምሳኻ ይመሳሰል። ንቐጻሊ ምሳኺ ተጠማሚሩ ንምንባር እምበር ንግዜያዊ ስምዒት እውን ኣይደልየክን። ራብዓይ ከም ዝኾንክዮ ገይሩ ይቕበለኪ። እዚ ማለት መብዛሕትኡ ግዜ ኣብ ፍቕሪ ካብ ዝፍጠሩ ሽግራት መጻምድና ከም ንደልዮ ወይ ከም ኣብ ኣእምሮና ንቐርጾ ኮይኑ ዘይክንረኽቦ ንኽእል ኢና። ስለዚ ሓፍተይ ናተይ ናይተይ ብሓቂ ዘፍቅረኪ እንተኾይኑ ከም ዝኾንክዮ ወይ ዘለኽዮ ኮይኑ ይቕበለኪ እዩ። ምናልባት ኣብ ሓደ ሓደ ነገራት ከም ምናልባት ሕጂ መብዛሕትኡ ግዜ ደቂ ተባዕትዮ ኣብ ቅርጺ ኣብ መልክዕ ገለ ሞር ፎከስ ይግደሱ እዮም ማለት እዩ። ስለዚ ከም ዝኾንክዮ ገይሩ ክቕበለኪ እንተኽኢሉ እዚ ወዲ ናይ ብሓቂ ዘፍቅረኪ ማለት እዩ። ሓምሻይ ናይ ቦታ ኣፈላላይ እንተሃሊኩም፣ መብዛሕትና ናይ ርሕቐት ፍቕሪ ኣይኾነለይን ወይ ኣይሳኽዓለይን ኢልና ኢና ንሓስብ። እንተኾነ ግና ፍቕርኹም ብነዊሕ ግዜ ዝተፈተነ እንተኾይኑ ሓቢርኩም ክሳብ መወዳእታ ዝዘልቀሉ ዕድል ሰፊሕ ከም ዝኾነ ዝተፈላለዩ ጽንዓታትን ናይ ሓደ ሓደ ጽምድታት ተመክሮን የመላኽት ማለት እዩ። ሻድሻይ ነገር ኩሉ ግዜ የበረታትዐኪ። ኣብ ጻዕርኽን ኣብ ምኮራኽን ዘበረታትዐኪ እንተኾይኑ ከምኡ እውን ሓሳብኪ ንክተሳኽዒ ኢሉ እውን ዝበለጸት ንስኺ ንክትኮኒ ናይ ባዕሉ ግደ ወይ ከዓ ተራ ዝገብር እንተኾይኑ ናይ ብሓቂ እዚ ወዲ የፍቅረክን ንቐጻሊ ምሳኺ ክኸውን ዝደሊ ወዲ እዩ። ስለዚ ከይትኸስርዮ። ሻውዓይ ሓቢርክዮ ከለኺ ዓርሱ ምዃን እንተኽኢሉ። እዚ ማለት ብዙሓት ኣወዳት ንፈትዋ ጓል ንምምራኽ ንሳ ትፈትዎ ዓይነት ወዲ ንምዃን ንጽዕር። ኮይኑ ግን ዘይኮንካዮ ንክትከውን ብዙሓት ሓሶት ክትሕሱ ትግደድ ኢኻ። ኣብ ፍቕሪ ድማ ሓሶት እቲ ቀንዲ ጸላኢ እዩ። ስለዚ እቲ ንሱ ኮይኑ ክቐርበኪ ዝምኩር ሰብ ናይ ቀጻሊ በዓል ቤትኪ ንምዃን ዝጽዕር ሰብ እዩ። ሕራይ እምበኣር ክቡራት ተኸታተልቲ፣ ብዛዕባ ኣፍቃሪየ የፍቅረኒ ድዩ ንዝብል ሕቶ ብኸመይ ክንፈልጥ ከም ንኽእል ኢለ ዝሓሰብኩም ነገራት እዞም ልዕል ክብል ዝጠቐስኩም ሸውዓተ ነጥብታት እዮም። ንሶም ብደንቢ ተዓዚብኩም ማለት ሕጂ እተን ነጥብታት ሒዝኩመን ኣለኹም። ምናልባት ካብ ሕጂ ምፍታሽ ትኽእሉ ኢኹም። ከመይ ኣፍቃሪተይ ከመይ ንዓይ ወይ ኣፍቃሪየይ ከመይ ንዓይ ገለ ኢልና ሓሲብና እዞም ነገራት ይገብሮም ዶ ይገብሮም ኢልና ሓሲብና፣ ክነረጋግፅ ንኽእል ኢና ማለት እዩ። ስለዚ ኣብዚ ናይ ሎምዓንቲ መደበይ ቁሩብ ማለት ሓበሬታ ረኺብኩም ክትኮኑ ወይ ከዓ ትምህርቲ ተማሂርኩም ክትኮኑ ተስፋ ይገብር። ኣብ ቀፃሊ ብካሊእ ምድላው ክምለሰኩም እየ። እስካብ ሽዑ ሰላም ክትኮኑ ይምነ። ሳብስክራይብ ምግባር ከዓ መወዳእታ ኣይትረስዑ። ሰላም ሰላም።